ሓግዘኒ። ሞቕባዕቲ ሰውራና ዘይትብተኽ ጭራ፣ ይለኮ ዝሕዋስ ሰዓብ ሳሜራ። ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ካብዘን ክትከታተልወን ዝጸናሕኩም ደርፍታት እነልዕሎ ጉዳይ እንታይ ምዃኑ ድሮ ተገንዚብኩም ኣለኹም። ብዛዕባ እቲ ዝሓለፈ 26 መጋቢት 2023 ኣብ ኒውዮርክ ኣሜሪካ ዝዓረፈ ገዲም ድምፃዊ በላይ ኣውዓሎም ከነልዕል ስለ ዝደለና ኢና። ገዲም ድምፃዊ በላይ ኣውዓሎም ካብ እዋን ብረታዊ ቃልሲ ኣትሒዙ ብርክት ዝበለ ስነ ጥበባዊ ስራሓት ዘፍረየ እዩ። ብዛዕባ እዚ ከዕልለና ናይ ሞያ ብጻዩ ኣብ ስቱድዮ ዓዲምና ኣሎና። ገዲም ሙዚቀኛ ተወልደ ገብረ እግዚኣብሔር። ገዲም ሙዚቀኛ ተወልደ ገብረ እግዚኣብሔር፣ እንኳዕ ደሓን መጻኻ። መጀመርያ መጀመርያ ንዓኻ ከመስግነካ ብሓዊ ዮናስ ኣብርሃም፣ ተገዲስካ ብዛዕባ እዚ ጉዳይ እዚ፣ ብዛ ርእሲ እዚ ኣልዒልካ ኣብዚ እቲ ዘለኒ ክገልጽ ኣብዚ ምቕራብካ ከመስግነካ ፈቱ። ከምዚ ዝጠቐስክዎ ገዲም ድምፃዊ በላይ ኣውዓሎም ዝሓለፈ 26 መጋቢት 2023 ኣብ ኒውዮርክ እዩ ዓሪፉ ዘሎ። ንስኻ ኸዓ ሓደ ካብቶም ናይ ቀረባ ናይ ሞያ ብጻዩ ከም ምዃንካ መጠን፣ ቅድሚ ናብ እቲ ሓፈሻዊ ስርሑ ምሕላፍና መኣስ ኢኹም ትፋለጡ ምስ በላይ ኣውዓሎም? ምስ በላይ ኣውዓሎም ክንፋለጥ ከለና ወግዓዊ ተፋለጥኩሉ ኣብ ሜዳ እዩ። ኣብ 1975 ተራኺብና ነርና፣ ግን 77 ብኣካል ብሓንሳብ ንሓደ ዓመት ኣብኡ ብሓንሳብ ስለ ዝሰራሕና ኣብቲ ኣብ ሜዳ እዩ ማለት እየ። ስነ ጥበባዊ ኣበርክቶ ኸ ከመይ ይመስል ካብ ፈለማ? ኣብቲ ኣበርክቶ ናይ ስነ ጥበቡ ኣነ ከምቲ ዝነበረኒ ታሪክ ህይወቱ ከማን ንገዛእ ርእሱ በዓሉ ኣብ ስነ ጥበብ ገና ተምሃራይ ከሎ ኣብ ከተማ መንደፈራ ኣብ ሳን ጆርጆ ተምሃራይ ከሎ ምስ በዓል ኢንጂነር ኣስገዶም ብጻዩ እዩ፣ መተዓቢቱ እዩ፣ ጽቡቕ ዕርክነት ዘለዎም እዮም። ኣብ ስነ ጥበብ ከዓ ዳርጋ ብሓንሳብ እዮም። ስለዚ ካብ ቀደሙ ናይ ስነ ጥበብ ክእለትን ሞያ ዘለዎ ሰብ ከም ምዃኑ ሓበሬታ ኣለኒ። ብዝያዳ ግን ብሓንሳብ መቓልስቲ ኮይንና ኣብ ሓደ ባንዲ ኮይንና ምስቲ ሃገራት ክፍሊ ሙዚቃ ኣብ ሜዳ ኣብኡ ኢና ንፋለጥ። ኣብኡ ዝገበሩ ሞያታት ደርፍታቱ ከዓኒ ካብ ብቓለይሲ በቲ ደርፍታቱ ሰሚዕኩም ከማን መን ምዃኑ ክትፈልጡ ኢኹም። ግን ዝኾነ ኮይኑ ግን ሓደ ክኢላ ናይ ስነ ጥበብ ዓቕሚ ዝነበሮ ገጣማይ፣ ዘያማይ፣ ከምኡ ናይ ድምፂ ክእለቱ እውን ስጋ ብኦፔራ መልክዕ ዝግመትን ዝረአን ሰብ እዩ። ናይ ብሓቂ ህቡብ ደራፋይ እዩ ነይሩ። እቲ ሕልፈት ናቱ ከዓኒ ኩላና ሓለፍቲ ኢና ኮይኑ ተሪፉ፣ ግን ኩሉ ግዜ ሓደ ምሳኻ መሳርሕትኻን ብጻይካን ዝነበረ ህቡብ ሃገራዊ ክሓልፍ ከሎ ብዙሕ ስለ ዝስምዓካ ንዑ ምዝካርና ኣነ ብጣዕሚ ወዲ ኣውዓሎም ሓደ ካብቶም ዝፈትዎ ጥራሕ ዘይኮነ ዘኽብሮ መሳርሕተይ ብጻየይ እዩ። ስለዚ ሕልፈት ናቱ ናይ ኩላህና ሕልፈት ጽባሕ እዩ። ስለዚ እግዚኣብሔር ኣብ የማናይ ጎኑ ይቀበሎ። ቁሩብ ናብ ድሕረ ባይትኡ ክንምለስ፣ ድምፃዊ በላይ ኣውዓሎም፣ ምናልባት እስከ ግዜ ቆልዕነቱ ቁሩብ ኣፍልጦ እንተለካ። እወ፣ ከም ዘለኒ ሓበሬታ፣ በላይ ኣውዓሎም ኣብ መንደፈራ እዩ ነይሩ። ኣብ 1948 ኣብ መንደፈራ እዩ ተወሊዱ። ኣብኡ ተወሊዱ ከዓ እቲ ናይ ስነ ጥበብን ገለን ከዓ ኣብቲ በቃ መንደፈራ እዩ ኩሉ ክሳይ ገይርዎ። ኣብ ሳን ጆርጆ ከም ተቐዲሙ ዝጠቐስኮ ኣብ ቤት ትምህርቲ ሳን ጆርጆ ምስ በዓል ኢንጂነር ኣስገዶም። ኣነ በዚ ኣጋጣሚ እዚ ኢንጂነር ኣስገዶም ከማን ካብ ዘባና ቁርቴ ርሕቕ ኢለ ሕጂ እምበሪ ኣብዚ ነይሩ ትኸውን ብዝያዳ ብዝሰፍሐ መን እዩ በላይ ኣውዓሎም ምነገረናን ምሓበረናን ነይሩ። እቲ ጽልዋ ካብ መን እዩ ወሪስዎ ትብል ወይ እቲ ጽልዋ ዝሓደሮ ኣብዚ ሞያ እዚ ንኽኣቱ? እከለ ይሕዲሉሉ እኳ ክብል ኣነ ኣይደፍርን። ስለምንታይ? ከምቲ ዘዕልሉና ዝነበሩ በዓል ኢንጂነር ኣስገዶም መንደፈራ ከለዉ፣ ተምሃሮ ሳን ጆርጆ ከለዉ፣ ሽዑ ግዜ ኣትሒዞም፣ ናይ ስነ ጥበብ፣ ይብገሱ ዝነበሩ ኢንጂነር ባዕሉ ክራር ተጻዊቱ ደርፊ ክደርፍ፣ እሱ እውን ኮሚታት በላይ ኣውዓሎም ካብ ቀደሞም እዮም፣ ብሓንሳብ እዮም ምስታይ ነይሮም። ግን እከለ ጸሊዎ ኢለ ክዛረብ ሓቂ ሓይሽ ኣብ ኣተዓባብያና በበይኑ ስለ ዝነበረ፣ እሶም ከተማ መንደፈራ ነይሮም፣ ንሕና ኣስመራ ስለ ዝነበርና፣ እቲ ዝያዳ ናቱ ግን ካብኡ ግን ካብ ንእስነቱ ግን ነይሩ እዩ፣ ምስኡ እዩ ነይሩ። እቲ እንታይ ዝበሃል ግን ካብ ክልተ እከለ እዩ ጸሊዎ ክብል ግን፣ ኦርተ ድፍረት ኮይታ ይስምዓኒ። ኣብ ሜዳ ብሓደ ነይርኩም፣ ድሕሪኡ ኸ ኣበይ ተራኸብኩም? ኣብ ሜዳ ብሓንሳብ ነይርና። ኣነ ካብታ ክፍሊ ባህሊ መደብ ቀይረ ኣብ ካልእ ምስ ከድኩ፣ ተፈላለና ማለት እዩ፣ 78። ካብኡ ግን ግዜ ኮይኑ ከዓኒ ኩላና ኣብ ስደት ተሰዲድና፣ ኣነ ስዑዲ ዓረብያ ተሰዲደ፣ ንሱ ከዓኒ ክብል ክብል ንኣሜሪካ ተሰዲዱ። ካብ ኣሜሪካ፣ ድሕሪ ኣሜሪካ ምስዳዱ ከዓኒ ንመጀመርያ ግዜ ካብ 2002 ከዓኒ እሱን ሃይለ ገብሩን ዝመጽሉ፣ ኣብዚ ኣስመራ ዝመጽሉ ተራኺብና፣ ብዙሕ ኣዕሊልና፣ ብዙሕ ኣዋጊዕና። ካልኣይ ግዜ እውን መጺኡ ነይሩ እዩ ኣስመራ፣ እውን ስጋብ፣ ምስ ስድርኡ ተላሊና፣ በዓልቲ ቤቱ ኣልማዝ እውን ብጸይትና እያ ነይራ። ዝኾነ ኮይኑ ተራኺብና ኢና ብሽዑ፣ ካልእ ግን ድሕሪኡ ግን ኣብ ኣሜሪካ ስለ ዝኾነ፣ ኣነ ከዓ ስዑድያ ስለ ዝኾንኩ ብዙሕ፣ ተራኺብና ዘዕለልናሉ ብዙሕስ የለን። እተን፣ ድሕሪ ካብ ሜዳ ማለት እዩ። ከምቲ ኣጀማምርኡስ ኣይነበረን። እተን ደርፍታቱ እዘን ንሕና ንፈልጠን እየን፣ ሒደት እየን። ብዙሕ ደርፍታት ሳፍሪ እውን ክበሃል ዝከኣል ኣይመስለንን። ስለምንታይ እዩ ከምኡ ክኸውን ክኢሉ ትብል? ወል፣ ኣነ እኳ ኣብቲ ድሕሪቲ ካብ ሜዳ እንደገና ናብ ስደት ምኻዱ፣ ኣብ ስደት ከይዱ ዝገብሮ ዝነበረ ይደርፍ ነይሩ፣ ይጻወት ነይሩ እዩ። ዝኾነ ኣጋጣሚታት ይደርፍ ነይሩ እዩ። ግን ብካሴት ቀሪጹስ ግን ወይ ብገለ ኣብ ሲዲ ተቐሪጹ ድዩ ዋላ ኣብ ገለ ተቐሪጹሲ ክንድዚ ደርፊ ኣሎ፣ ክንድዚታት ደርፊ ኣሎ ክብል ኣይክእልን። ውሑድ ከም ምዃኑ ግን ይርድኣኒ። ኣብ ሜዳ እውን እተን ዘለዎ ናይ ሜዳ ዝነበራ እውን ገለ ሓደ 10 ዝኾና እውን ሜዳ እውን ደሪፉ እዩ። ብጣዕሚ ብሉጻት ዝኾና ደርፍታት ኣለዎ። ካብኣተን እውን እዚ ሕጂ እውን ትሰምዕዎ ዘለኹም ማለት እዩ። እዚ እዩ ጸገም ኣለዎ ኢለ ክዛረብ እኳ ዓቕሚ የብለይ። ከም ኣጀማምርኡስ ኣይኮነን። 75 እዩ ገይሩ ዘሎ ማለት እዩ። እወ። ከም ኣጀማምርኡ ኣይኮነን ክንብል፣ ምናልባት ሕጂ እውን እኮ እቲ ስለ ደይሰነዶ ንሱ ደኣ ከይከውን እምበሪ፣ ብዙሕ ከም ዝገብር ኣነ ኣይጠራጠርኒ። ካብዚ ዘለና ሕጂ ንሪኦ ዘለና ከም ዶክመንትስ ሒዝናዮ ዘለና ዘሎ ካብኡ ንላዕሊ ከም ምዃኑ 100% ዘረጋግጽ እየ። ኣነ ግን ኣይሰነዶን ድዩ ኮይኑ ወይ ከዓኒ ኣይተረኽበን እንተኾይኑ እቲ ናቱ ዝተሰነደ እምበር ብዙሕ ደሪፉ ክብል ይኽእል ዋነ። እስኻ ብሙዚቃ ዝዓጀብካዮ ዝተደርፈት ኣላ መስለኒ ሓንቲ። እዋ፣ ሓንቲ እሳ እታ ሙዚቃ ኣነ ክፍሊ ባህሊ ድሒረ እንዲ ከይደዮም፣ እዋ። 77 እየ ከይደዮም። ኣጋጣሚ ካብተን እቲ ደርፍታት ንሕና ምዕቡል ዝኾነ ባንዲ እዩ ነይሩ። ብዙሓት ኢና ነይርና። ኣርባዕተ፣ ክልተ ሳክስፎኒስታ፣ ክልተ ትራምፔት። ንኣብነት ኣነን ሓድጉን ሳክስፎን ክንከውን ከለና ጸጋይ ተስፋይን ክፍሎም ተስፋማርያም ከኣ ትራምፔት ነይሮም። ግን በጋጣሚ ሕጂ እቲ ደርፍታት ኣነ ጋሻ ኮይነ ምስ መጻኹ ካብቲ ንሳቶም ዝገብርዎ ዝነበሩ ኩሉ ኢና ነጽንዖ። ግን ንዓይ ተዋሃበትኒ ገመለ እያ ነይራ። ገመለ፣ ገመለ ኣነ ተጻወታ ነይረ፣ ኣነ ደሰንዮ ነይረ ብዝያዳ ማለት እዩ። ገመለይ፣ ገመለይ፣ ባታን ስማ፣ ብማዕዶ ትልሌ፣ እዛ በዓልቲ ግርማ፣ ጎድኒ ተጋዳላይ፣ ብረት ተሰኪማ። እዛ ፈታዊት ፍጥረት፣ ናይ ሃገርና ሃብቲ፣ ደኺመ ዘይትብል፣ ለይቲ ምስ መዓልቲ፣ ጸሚኤ ዘወጻ፣ በረኻ ዳሲሳ፣ ስንቂ ተኾልኲላ፣ ትኸይድ ታይታ። ገመለይ እያ እዛ ክንሰምዓ ዝጸናሕና። እዚኣ መኣስ እያ ተደሪፋ? ኣበይ ናይ ኩነታት፣ ኣበይ ቦታ እዩ? ወል፣ እዚኣ ኣብቲ መወዳእታ ናይ በዓል 76፣ ኣብ 77 ከዓኒ ዝያዳ ዝተቓልሐትሉ ኣብ 77 እዩ ማለት እዩ። ኣበይ ማለት እዩ? ኣብ ሜዳ እዩ። ኣብ ዑደት ሱዳን ከኣ፣ ኣብ ኩሉ ሱዳን ከኣ ዜርና ኢና። መደበር ስደተኛታት ዝነበረ ኣብ ኩሉ ሱዳን ከድና ኢና። ኣብ ከበሳ እውን ኩሉ በዓል ዝነበረ ሜዳ ወለና ምሕዳር ቁጽሪ 8፣ 9፣ 10 ኢና ንብሎ። ኣብ ኩሉ ተደሪፉ እዩ እዚ ደርፍታት እዚ። ገመል ናይ ብሓቂ ሓደ ከምዚ ዓበይቲ ስነ ጥበባውያን ዝብልዎ ከም በዓል፣ ስነ ጥበበኛ፣ ኣነ እኳ ረሃባ እየ ዝብሎ በረኸት መንግስተኣብ። ንገመል ከማን በረኸት መንግስተኣብ ደሪፉሉ እዩ። ሕጂ ንገመል ብጣዕሚ፣ ዓብዪ ግደ ዝገበረ ሜዳ እዩ። ናይ ሜዳ ባቡር፣ ናይ ሜዳ ትኪ ደይውፅእ ኢሉ ዝብሎ በረኸት። ስለዚ ንሳቶም ከዓኒ ካብዚ ተበጊሱ እየ ዝብል። ምኽንያቱ ገመል ዘይገብሮ ነገር የለን። ከም ሰብ ልቢ ለባም፣ ኣብሩኽ ኢልካዮ ዘብሩኽ ትዕግስተኛ። ትዕግስተኛ እዩ። ስለዚ እሞ ከዓ ንነዊሕ መገዲ ከይዱ ከዓኒ ክብደቱ ጽዕነቱ ተሰኪሙ ደኺመ ዘይብል ጸዋር። ጸዋር እዩ። ናይ ብሓቂ ምዕሩግ ዝኾነ እዩ ገመል። ስለ ዝኾነ ከዓኒ ዋላ ኣብቲ ደርፊ እውን ከምኡ ይብሎ እዩ ወዲ በላይ ዋዕሎም። እወ። ኣብ ሃገርና ከዓኒ እቲ ዓንዲ ቀንዲ ሚዛን ሒዙ ዘሎ ዓብዪ ክስታይ ሒዙ ዘሎ ሽም እዩ ገመል። እቲ መወከሲ ናይ ሃገርና እዩ። ስለዚ ገመል ብጣዕሚ እንታይ ዝበሃል ናቱ ተግባራቱን ባህርያቱን እሱ እዩ እቲ ናይ ግድነት ተጋዳላይ እዩ ኮታ። ድምፃዊ ነፍስሄር በላይ ኣውዓሎም ሓደ ካብቲ ዝልለየሉ ፍሉይ ቅዲ ኣዘያይማ እዩ ዝኽተል። ብኸመይ እዩ ኣማዕቢልዎ ትብል እዚ? ወል፣ ብኸመይ ኣማዕቢልዎ? ኣነ ኣማዕቢልዎ እየ ዝፈልጦ። ማለት ሲ ከምዚ ገይሩ እንዳጎርኩ ፈቲነ ገለምታት ገለ ደይኮነሲ ከምኡ ኣነ ምስ ታክሲ ባህል ክፅንበረ ከለኹ ከምኡ ፀኒሕኒ ናይ። ክጅምር ከሎ እዩ ከምኡ? እዋ፣ ከምኡ እየ ዝብል። ካብ ቀደሙ ሲ ዋላ በዳራርፍኡ ጭርቃን ኣለዎ እዩ ዝበሃል። ይጨርቅ እዩ፣ ተፃዋታይ እዩ። ናይ ብሓቂ ወዲ ዓለም ተፃዋታይ እዩ፣ ጨራቕ እዩ። ናይ ብሓቂ ዝጨርቅ እዩ። ክፃወት ከሎ ክትሪኦ ከለኻ ፈፂምካ ትመኖን ኢኻ። እቲ ስታይቱ ምስ ወዲ ዓለም ክትዕልል ክተዋግዖ ከለኻ ተዋጋዒ እዩ። ዳሕራይ እንታይ ዝበሃል ኣይኮነን፣ ኣግረሲቭ ሰብ ኣይኮነን። ስለዚ ሲ እቲ ኣዳማምፅኡ ልክዕ እዚ ናይ ኦፔራ ዓይነት ኣደራርፋ፣ ቅለፃታት ኣለዎ፣ ቅለፃ ኣለዎ፣ ቫይብሬሽን ዝገ ኣለዎ፣ ብዙሕ ነገራት እዩ ደርፊ፣ ብዙሕ ነገራት። ኣነ ዝከረኒ ሓንቲ ደርፊ ነይራቶ፣ ናይ ሓረስታይ ዓዃይ ኮይኑ እዩ ዝሰርሓ። በቃ ነቲ ድምፂ ናይቲ ገባር እዚ ክዛረብ ከሎ፣ እቲ ኣብቲ ናይ ማሕረስ ዝወሃብ ቃላት፣ ዝግበር ቃላት፣ ተሊመዮ፣ ኩሉ ኮታ ክዛረብ ከሎ፣ እሞ ከዓ በቲ ናይ ገጠር ዓይነት ኣዘራርባ እዩ ዝዛረቦ፣ ዝገብሮ። ስለዚ ንዓኻ ይስዕበካ፣ ዋላ ሽሕ እኳ ክሳይ ንኾንካ፣ ዋላ ብድሕሪኡ ኮንካ ተፃወት ክሳይ ይኹን እምበር፣ ንዓኻ ዋላ እንዳፃወትካ ከለኻ ይስዕበካ። እቲ ህዝቢ ከዓ ብጣዕሚ ፅቡቅ እዩ ዝቕበሎ ናይ ወዲ ዓለም ነበረ። ብጣዕሚ እንታይ ዝበሃል እዩ ወዲ ዓለም፣ ወል፣ እቲ ዕድመ ኮና ንዛረብ ንሕና፣ ዕድመ ቁፅሪ እዩ። ኣነ ከምዚ ስታይ ኮይኑ ቀልጢፋቶ እየ ዝብል ኣነ። መዓስ ኣቋሪፅዎ ትብል ደርፊ? ኣብ 75 ዕድሚኡ ዓሪፉ ዘሎ። ስጋብ ዝፈልጦ ዝነበርኩ ቁርተይ ግዜ ቁርተይ እንደ ናይ ጥዕና ጉዳይ ተደይ ኮይኑ ፃወት ከም ነበረ፣ ድርፍ ከም ነበረ ይፈልጥ። ሓንቲ ካብተን ተፈተውቲ ደርፍታቱ እዛ ኣስመራ ትብል እያ። እወ። ንስኻ ከም ሙዚቀኛ መጠን፣ ስምዒታትካ እንታይ እዩ ብዛ ደርፊ? ክገርመካ፣ ኣነ ከም ሙዚቀኛ ጥራሕ ዘይኮነ፣ ከምቲ ናህና ዕድመ ኣብቲ ቀደም ብንኣሽቱና ኮለና እነሕልፎ ነበርና፣ እቲ ዕብየት ናይ መንእሰያት ዝነበረ ተዓባብያና ንገብሮ ዝነበርና ኩሉ እቲ ኮታ ነቲ ናይ ሱሳታት መንእሰይ ንዑ እያ ትገልጽ። ብሓቂ እያ ትገልጽ። ኩሉ እቲ ዝግበር ዝነበረ ባህርያት ንገብሮ ነበርና፣ መንእሰይ ዝገብሮ በብቦቱ፣ በብገዛውቱ። ከኩሉ ገዛውቱ እንድሕር ርኢኻ፣ ኣብ ኣስመራ ብፍላይ እንድሕር ርኢኻ፣ ገዛ ማንዳይ ትበል፣ ኣኽርያ፣ ዕዳጋ ዓርቢ፣ ማይ ተመናይ፣ ፓራዲዞ፣ ኩሉ ኮታ ብሰምበል ጎዳይ፣ እንታይ ኢና ክንውዶ? ኩሉ ጨንፈር ነናቱ እንታይ ዝበሃል ገዛውቱ ብኸምኡ ስለቲ ሕጂ እሳ ናይ ንእስነት መንእሰይ ዝገብሮ ዝነበረ ስለ ዝኾነት ብጣዕሚ እያ ትስሕበካ፣ ብጣዕሚ እያ ትስሕበካ። ካብ ኣኽርያ ወሪድና ንሕና ንኣብነት ከድና ኣብዚ ሱቕ ማእከል ከተማ ኣቲና ኩክ ክንሰርቕ ገለመለ ንገብሮ ነይርና ኢና። ከምኡ ከዓ እሱ ከዓ እዩ። ሕጂ እዚ ብጣዕሚ፣ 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 ገሊፅዎ ስለ ዝገለፆ እዚ መንእሰይ እውን ሕጂ ዘሎ ክፈልጦ ኣለዎ። እቲ ጉዳይ ሓደ ሓደ ጌጋታት ክትርኢ ከለኻ ናይ ንኣሽቱ እባ ንሕናስ ሕሊፍናዮ እንዲና ኢና ንብል። እዋ፣ ልክዕ፣ ልክዕ። ስለዚ ብጣዕሚ እያ ኣነ ዝንእዳ ነታ ደርፊ እቲኣ፣ እታ ብሓቂ ጽብቕቲ እያ ብሓቂ። ንዝክሮ ደርሳ ሓንጊረ ኸልዕለካ፣ ሱቕ ከተውርደና፣ ካንሸሎ ሰጊርካ፣ ናይ ነገር ንእስነት ኣብ ኮምሳርያቱ፣ ዲጊንዲግ ክገብር ኣብ ሄልኮፕተርታቱ። ተማሂሩ ዶ ቁሩብ ሞያ ቀሲሙ ዶ ትብል ተወሳኺ ኣብ ሙዚቃ፣ ብፍላይ እዚ ናይ ኦፔራ ዝበልካዮ ንላዕሊ ምውፃእ ኣብ ብዙሓት ዘይንሪኦ እዩ። እዚ ከምዚ ዓይነት ቅዲ ብትምህርቲ ዝደገፎ ወይ ዘጥረዮ ዶ መስለካ? ብትምህርቲ ዘጥረዮ ኢለ ኣነ ኣይብልን። ተማሂሩ ከይዱ እንድዩ ከምዚ ኢሉ ተማሂሩ ገለ መልታት ኣይብልኒ። ብተፈጥሮኡ ብናቱ ብተመክሮታት ብፕራክቲስ እናገበረ ወይ ድማ ልምምዱ ንነብሱ እናገበረ ከምዚ ኢለ ክትርፍ ኢሉ እናደረፈ ወይ ከዓ ንሱ ባዕሉ ናይ ገለ ደረፍቲ ዝሰምዖ ደርፍታት ከምዚ ክገብር እየ ኢሉ ዝተምሃሮ ክኸውን ይኽእል እየ ዝብል። ስለዚ ኣነ ከምዚ ዓይነት ኣደራርፋ እናደረፈ እየ ፈሊጠ እየ። ማለት ሲ፣ ኣነ ብሓንሳብ ምስ እንዳተፃወትና ማዕቢሉ እኮ እዩ ወዲ ባዕሉ ከምዚ ኮይኑ እዩ ክብል ኣይኮንኩን። ማዕቢሉ ከምኡ ክደርፍ እዩ ፀኒሕኒ ንዓይ። ስለዚ ሲ፣ ትምህርቲ ግን ከይዱስ ቤት ትምህርቲ ኣትዩ ሓደ ነገር ገይሩ ከምዚ ነይሮም እንዲዮም ሓደ ሓደ ሰባት። ንሕና እውን ንገዛእ ርእስና ሲ ቤት ትምህርቲ ኣቲና ሙዚቃ ተማሂርና ማርቺንግ ባንድ ንሓደ ኣርባዕተ ሓሙሽተ ዓመት ማርቺንግ ባንድ ጌርና ኢና። እቲ ናይ ሙዚቃ ክስታይ ጌርና ተማሂሩ እዩ መፂኡ ተወልደ ክትብል ትኽእል ኢኻ። ናይ በላይ ግን ኣብ ከምዚ ቤት ትምህርቲ ኣትዩ ሲ ብዛዕባ ድምፂ ገለ ተማሂሩ ክብለካ ኣይክእልን እየ። ንሱ ግን፣ ስታይ ኣይኮነን። ክራር ይሃርም ነይሩ እዩ በላይ ኣውዓሎም። ካብ ቀደም ድዩ ጀሚርዎ ክራር? ኖ፣ ክራሩ ወቅዕ እዩ ነይሩ። ምኽንያቱ ሲ ካብ ቀደም ክኸውን ይኽእል እዩ። ምኽንያቱ ኣብዚ መንደፈራ ከሎ ምስ በዓል ኢንጂነር ኣስገዶም ሲ፣ ካብ ቀደም እዮም፣ ካብ ተምሃሮ ከሎ እዮም ጀሚሮም። ስለዚ ሻምብቆ ኣይተረፉን ይፃወቱ ነይሮም ይመስለኒ። ስለዚ ክራር ጽቡቅ እዩ፣ ይፃወታ እዩ። ዋላ ኣብቲ ሜዳ እውን ይፃወታ እዩ ነይሩ። ክራር እንዳወቅዐ እውን ይፃወት እዩ፣ ይደርፍ እዩ። ስለዚ ብዙሓት ሙዚቀኛታት ስለ ዝነበሩ ግን ማይክሮፎን ሒዙ ክደርፍ ይበልጾ ንዑ። ካብዘን ኣቐድም ኣቢለ ዝጠቐስኩልካ እንታይ ኣለዋ ዝጥቀሳ ደርፍታት ብዙሕ ሰብ ዘይፈልጠን ትብለን? ወል፣ ንኣብነት ጎረቤት ሃገሩ ትብል ኣላ፣ ብጣዕሚ ጽብቕቲ ዝኾነት ደርፊ። እወ። ጎረቤት ሃገሩ ኣይፈታውን ቃላት ዳንኬራ ግደፎ መሰንቆ ከዳዓት። ጎረቤት ሃገሩ ኣይፈታውን ቃላት ዳንኬራ ግደፎ መሰንቆ ከዳዓት። ከምኡ እውን ኣነ እየ ሸቃላይ ትብል ኣላቶ ደርፊ ብሓቂ ሃገራዊ ዝኾነ ደርፍታት ማለት እዩ። ኣነ እየ ሸቃላይ ፍለጠኒ ምስ መዳጅ ቆና ዘስካዕካሐኒ ከምዚ መንእሰይ ሓግዘኒ ተዓጠቕ መንእሰይ ሓግዘኒ። ስነ ፍልጠታዊ እዩ ክለሳ ሓሳብና ክሳብ ነረጋግጽ ፍጹም ዓወትና። ዘንተዋጋታዊ ሓቂ ተመርኩስና ናይ ደርጊ ጃህራታት የነፍሲሎ ኢና፣ ናይ ደርጊ ጃህራታት የነፍሲሎ ኢና። ብዙሕ እዩ ደርፍታቱ ናይ ወዲ መዓሎም ነይሩ ሜዳ። ጥቕስጥቕስ እኳ ኣቢልካ ነርካ፣ ከምዚ ትንክፍ ትንክፍ ኣቢልካለይ ነርካ። ሓፈሻዊ ከመይ እዩ ነይሩ በላይ? በላይ ዓለም ከምቲ ኣቐዲመ ዝጠቐስኩ ተዋዛያይ እዩ፣ ተፃዋታይ እዩ፣ ሰሓቓይ እዩ፣ ብዙሕ ሰሓቕ እዩ። ወዲ ዓለም ዝገብሮ ተግባራት ንሕና ዝያዳ ንኸምኡ ክገብርሲ ባዕልና ንደፋፍኦ ነርና፣ ክንስሕቕ ኢልና ማለት እዩ። ስለዚ ወዲ ዓለም ደራፋይን ተዋዛያይን ኩሉ እዩ። እንታይ እሞ ክንብሎ፣ ሓቂ በላይ ባዕሎም ብዙሕ መዘከርታት ኣለዎ። ኣብ መነባብሮኡ ኸ ከመይ ነይሩ? ብጣዕሚ ጽቡቕ እምበር መነባብሮ በዓል ሓዳር እዩ። ቲንክ ኣነ ጌጋ ክለኣለይ ዳ እምበር ኣቦ ክልተ ቆልዑ ከይከውን፣ ሳልሳይ እውን ህልዎም ይኸውን። ዓበይቲ ቆልዑ ኣለዎ። እቲ ሓደ ወዱ እኳ ኣብ ኣስመራ መጺኡ ከሎ ኣብዚ ገዝኦም ርእየ ነይረ። ስለዚ በዓል ሓዳር እዩ። ናብራ፣ ጽቡቕ ናብራ ዘለዎ እዩ። በዓልቲ ቤቱ እውን መጋድልቲ እያ። በላይ ኣውዓሎም ድምፃዊ ጥራይ ድዩ ነይሩ? ግጥሚ፣ ዜማ ባዕሉ ድዩ ዝሰርሖ ነይሩ? ኣብ ካልእ እውን ስነ ጥበብ ዝሳተፍ ነይሩ እዩ? ኖ፣ በላይ ኣውዓሎም ድምፃዊ ጥራይ ኣይኮነን። ግጥሚ ይገጥም እዩ፣ ዜማ እውን ይዝይም እዩ። ናይ ብሓቂ ገለገለብታት ዜማታት ከማን ናይ ሜዳ ኣሎ። ንኣብነት እታ መስከረም ትብል ናይ ንጉስ ሃይለ መሳዓይ ግጥሚ ዘላ ዜማ እሱ እዩ። እዋ፣ ስለዚ እሱ ግጥሚ ዜማታት ይገብር እዩ። ግጥምታት ከዓኒ ንካልኦትን ይህብ፣ ነቶም ጽባሕ ብዙሕ ክሳይ ይገብር ነይሩ፣ እቶም ሓይልታት መሪሕ ዝበሃሉ። ገጥም እዩ፣ ዝይም እዩ። እቲ ግጥሚ እዚኣ ደርፍታት ናብዚ ኣላቶ። ሕጂ ሓንቲ ኣብነት፣ ጋዛ ኣስመራ ትብል ንኣብነት፣ ዜማን ግጥምን ናቱ እዩ። ናቱ እዩ። እዋ፣ እቲ ኩሉ ዝደርፎ ሲ ገለ ኣለካ ምሽ? ኣለዎ እዩ፣ ነይርዎ እዩ፣ ይህብ ነይሩ እዩ። እዚ ከዓ ደፊራ ሕጂ እዚኣ ንከለ ዝሃቡ ዝሃቡ ኢለ ክብል ኣይክእልን። ግን ከም ዘለዎ ከም ዝኾነ ሰብ ፈልጥ እየ። በላይ ዓለም ነይርዎ እዩ። ኣብ መወዳእታ እንታይ ኣሎ በዚ ኣጋጣሚ? ወል፣ ኣብ መወዳእታ ክብሎ ዘለኒ ንዕኡ መንግስቲ ሰማያት የዋርሶ። በዓልቲ ቤቱ ምስ ደቃ ከምኡ ሙሉኣት ስድራ ቤቱ ከዓኒ ጽንዓት ይምነየሎም። ከምኡ ፈተውቱን መቓልስቱን ኣዕሩኽቱን ከዓኒ ጽንዓት ሃብ ይብል። ካልኣይ ተወሳኺ ከዓኒ ነዚ ንኡስ ወለዶ ዘሎ ናህና ናይ ስነ ጥበብ ካብዚ ናይ በላይ ኣውዓሎም ስታይላት ኣደራርፋ ድዩ ገጣማይን ዘያማይን እዩ ከዓ ክትፈልጡ። ግጥሚ ብዙሕ እዩ። ዋላ ኣብ ሜዳ ከማን ነቲ ናይ ካልእ ደርፍታት ደርፉ ነበሩ ግጥሚ ዜማታት ዝህብ ዝነበረ እዩ። ኣብ ግጥሚ እኳ ብዙሕ ዜማታት ዝሃበ እዩ። ስለዚ ሲ ኣነ ነዚ መንእሰይ ስነ ጥበባዊ ሲ ናይቶም ገዳይም ስነ ጥበባውያን ኣያታትኩም ኣቦታትኩም ናታቶም ተኸቲልኩም ክትኸዱ ብጣዕሚ ተስፋ ኣለና። ኣነ መቸስ ከም ሓደ ስነ ጥበባዊ ናባኻትኩም ስታይ ይብለይን። ብዙሓትን ህቡባትን ከዓኒ ወፂኹም ኣለኹም እንዲኹም። ስለዚ ንዑ ከዓ ብግቡእ ተጠቐሙሉ እየ ዝብል። እሞ ኣዚና ነመስግነካ ገዲም ሙዚቀኛ ተወልደ ገብረ እግዚኣብሔር፣ ዕድመን ጥዕናን ንምነየልካ። ንድምፃዊ በላይ ኣውዓሎም ከዓ ነፍሱ ይምሓር እናበልና ንሰናበት። ክብረት ይሃበልና። ይቐኒየለይ። ከምቲ ኣቐዲመ ዝበልክዎ ነዚ መደብ እዚ፣ ነዚ መደብ እዚ ከምዚ ጌርካ ከማን ኣብነት እዩ። እዚ ንከምኦም እንዳመሰሉ ብድሕሪ ሕጂ ወይ ድማ ዘይተዘከሩ ዘለዉ ከዓኒ ዘኪርካ ነዚኣቶም ኣብዚ ክተምፅኦም ከዓኒ ተስፋ ገብር። ብጣዕሚ የመስግነካ። ክብረት ሃበለይ። ጥምጡም ናይ ወላዲ ጥምጡም ናይ ወላዲ ኣንቃሪርካ እትጥምት። ኣስመራ ጽብቕቲ ብቐሊል ብሽክለታ።